ሰላማት፣ ከመይ ትኾኑ? ከመይ ቀኒኹም? ንሎማዕንቲ ሒዘልኩም መፂእ ዘለኹ መደብ፣ እዞም ቀፂልና ንሪኦም ምልክታት ኣብ ባዕልኹም እትርእዩ ሰባት ቶሎ ኢልኩም ቡን ምስታይ ኣቋርፁ ወይ ከዓ መጠኑ ቀንስዎ እዩ ዝብል። ከም ሓበሻ ቡን ምስታይ ናይ መዓልታዊ ተግባርና እዩ። ቡን ኣብ ኩሉ ክፍለ ዓለም ዝስተ እኳ እንተኾነ፣ ነገር ግን ከም ሓበሻ ኮፍ ኢሉ ክሻብ በረካ ወይ ደረጃ ግን ዝሰቲ ማሕበረሰብ የለን። ክሳብ በረካ ሰቲና ከዓ ኣብ ምሳሕ እውን እቲ ስቴፕ ንደግሞ፣ ከምኡ እውን ኣብ ድራር ሰዓት እውን ንደግሞ ማለት እዩ። እዚ ልምዲ እዚ መብዛሕትኡ ግዜ ኣብ ኣዴታትን ኣቦታትን ዝረአ ልሙድ ተግባር እዩ። ቡን ጥቕምታት ከም ዘለዎ ኩሉ ብዙሓት ጉድኣታት እውን ኣብ ወዲ ሰብ የስዕብ እዩ። በተለይ ኣፍልጦ ዘይብሎም ሰባት ብቐዳምነት ተጎዳእቲ እዮም። ቡን ኣብዚሕኻ ምስታይ እንታይ እንታይ ዓይነት ጉድኣታት ኣብ ህይወትና የስዕብ? ካብዚ ቀፂልና ክንርኢ ኢና። ክሳብ መወዳእታ ሓቢርኩምኒ ጽንሑ። እቲ ሓደ ኣብ ህይወትና ዘስዕቦ ማህሰይቲ ድቃስ ብስርዓት ከይንድቅስ ምትዕንቓፍ እዩ። እዚ ማለት ከዓ ካብ መጠን ንላዕሊ ዝኾነ ቡን ኣብ ንጥቀመሉ ግዜ ኣዴኖዚን ሞለኪል መጠን ምቕናስ የስዕብ። ኣዴኖዚን ዝበሃል ሞለኪል መልእኽቲ መመሓላለፊ ሞለኪል እንትኸውን፣ ስርሑ ከዓ ኣካላትና ወይ ሰውነትና ዝግብኦ ዕረፍቲ ክረክብ ምእንቲ ኣብ ናይ ድቃስ ስርዓት ክኣቱ ዝረድአና ልኡኹ ሞለኪል እዩ። ኣዴኖዚን ዝበሃል ሞለኪል ኣብ ሓንጎልና ውሽጢ ብምእካብ ሙሉእ መዓልቲ ዝተፈላለዩ ስራሕቲ ክሰርሑ ዝወዓሉ ናይ ኣካላትና ወይ ናይ ሰውነትና ክፍልታት ናብ ድቃስ ስርዓት ውሽጢ ክኣትዉ ጽቡቕ መንገዲ ይፈጥር። ብመጠኑ ዝሰተናዮ ቡን ከዓ ብተጻራሪ መንገዲ ንቑሓት ክንኮነሉ ኣብ ዝደለናዮ ግዜ ንዝተወሰነ ሰዓታት ይዓግቶ እሞ ዝተፈላለዩ ስራሕቲ ክንሰርሕ ወይ ከይንድቅስ ይገብረና። ካብኡ እቲ ብመጠን ዝወሰድናዮ ቡን ግዜኡ ምስ ኣብቅዐ ሓንጎልና ናብቲ ንቡር ስርዓት ይምለስ። እንድሕር ካብ መጠን ዝሓለፈ ቡን ሰቲና፣ ካብ መጠን ንላዕሊ ዝኾነ ካፌን ክዘዋወር ብምግባር ንድቃስ ስርዓትና ኣድላይ ዝኾነ ኣዴኖዚን ተባሂሉ ዝጽዋዕ መልእኽቲ ዘመሓላልፍ ሞለኪል ብዝድለ መጠን ከይእከብ ብምግባር ሰውነትና ብቐሊሉ ናብ ናይ ድቃስ ስርዓት ከይኣቱ እኹል ዝኾነ ናይ ድቃስ ተግባራት ከይነገብር ወይ ከይትግብር ሓንጎልና ይገብር። እኹል ዝኾነ ድቃስ ሰውነትና እንድሕር ዘይረኺቡ ከዓ ሓደ ሕማም ናይ ምክልኻል ዓቕምና መጠኑ ይወርድ። ካልኣይ ንጥዕና ብጣዕሚ ዘፍርሑ ሕማማት ናይ ምትሓዝ ዕድልና ሰፊሕ ይኾን። ንኣብነት ንሕማም ሽኮርያ፣ ንሕማም ልቢ ንቃላዕ። ካሊእ ናይ ምሕሳብ፣ ምግንዛብ ወይ ከዓ ምስትውዓል ወይ እውን ምዝካር ዓቕምና ትሑት ይገብሩ። ከምዚ ዓይነት ምልክታት ክንግንዘብ ከለና ኩሉ ሻዕ እንተተኻኢሉ ቡን ምስታይ ምቁራጽ፣ እንተዘይኮይኑ ከዓ መጠኑ ምቕናስ ይግብአና። ንኣብነት ኣብ መዓልቲ ካብ ሓደ ፍንጃል ቡን ንላዕሊ ዘይምስታይ እቲ ጸገም ክፈትሖ ይኽእል እዩ። ሓደ ሓደ ሰባት ዋላ ሓንቲ ፍንጃል ቡን ሰትዮም ካብ መጠን ዝሓለፈ ክቆጻጸርዎ ዘይኽእሉን ናይ ድቃስ ጸገም ከጋጥሞም ይኽእል እዩ። ከምዚ ዓይነት ሰባት ኣብቲ ቡን ዘሎ ካፊን ሴንሲቲቭ ስለ ዝኾኑ ክኾን ይኽእል እዩ። ከምዚ ዓይነት ምልክታት እትርእዩ ሰባት ካብ ቡን ምስታይ ምርሓቕ እቲ ሓደ ቁልፊ መፍትሒኡ ክኾን ይኽእል እዩ። ክሳብ ሕዚ ኣብ ናይ ድቃስ ስርዓት ዘስዕቦም ማህሰይትታት ኢና ክንርኢ ጸኒሕና። ሕዚ ድማ ኣብ ልብና እንታይ ዓይነት ጉድኣት ከብጽሕ ይኽእል ዝብል ክንርኢ ኢና። ብጣዕሚ ብናህሪ ልብና ይወቅዕ። ብዙሕ መጠን ቡን ካብ ምስታይ ዝመጸ ኣብ ናይ ደምና ቡምባታት መጠኑ ዝበዝሐ ካፊን ኣብ ዝዘዋወረሉ ሰዓት ንናይ ማእኸላይ ነርቭና ስርዓት ንቑሕ ብምግባር ኣድሬናሊን ሆርሞን ናይ ምፍጣር መጠኑ ክውስኽ ይኽእል እዩ። ሰውነትና ናይ ኣድሬናሊን ሆርሞን ዝፍጠር ክድንግጽ፣ ክፈርሕ ወይ ዘደንግጽ ኩነታት ከጋጥምዎ ከለዉ እዩ። ኣብ ከምዚ ዓይነት ኩነታት ዝረአ ምልክታት ልቢ ብናህሪ ምውቃዕ እዩ። ብጣዕሚ መጠኑ ብዙሕ ዝኾነ ናይ ካፌን ኬሚካል ኣብ ደም ቡምባታት ውሽጢ ኣብ ዝሰራጨወሉ ሰዓት ናይ ኣድሬናሊን ሆርሞን ምፍጣር ክገጥም ይኽእል። ካብኡ ዝተለዓለ ከዓ ብጣዕሚ ናህሪ ብዘለዎ መንገዲ ልብና ይወቅዕ ማለት እዩ። ከምዚ ዓይነት ምልክታት ቡን ኣብ እንሰትየሉ መዓልቲ ኩሉ ሻዕ ዝረአን ዘጋጥምን እንድሕር ኮይኑ፣ ልብና ብምድኻም ብሕማም ልቢ ናይ ምግላጽ ዕድልና ሰፊሕ ክገብሮ ይኽእል ማለት እዩ። ኣብዚ ሰዓት ቀዳማይ እንጥቀሞ ቡን ምቕናስ ነቲ ጸገም ሙሉእ ብሙሉእ ክፈትሖ ይኽእል እዩ። ካልኣይ፣ ሓደ ሓደ ሰባት ብተፈጥሮ ኣብ ቡን ውሽጢ ዘሎ ካፊን ሴንሲቲቭ ስለ ዝኾኑ ኣብ ውሽጦም ኣትዩ ይኸብዶም እዩ። ከምዚ ዓይነት ሰባት ዋላ ንእሽተይ ቡን ሰትዮም ልቦም ቶሎ ቶሎ ኢሉ ብናህሪ ናይ ምውቃዕ ምልክት ይረኣዮም እዩ። ከምዚኣቶም ዝበሉ ሰባት ሙሉእ ብሙሉእ ካብ ቡን ክርሕቁ ይምከር። ኣብ ሳልሳይ ደረጃ እንሪኦ ጭንቀትን ናይ ምርባሽ ስምዒትን እውን የምጽእ እዩ ዝብል እዩ። ብዙሕ መጠን ዘለዎ ቡን ምስታይ ኣብ ደምና ውሽጢ ካፌን ክዘዋወር ብምግባር ኮርቲሶል ዝበሃል ሆርሞን ብበዝሒ ክፍጠር ብምግባር ጭንቀትን ናይ ምርባሽ ስምዒትን የምጽእ እዩ። ስለዚ ከምዚ ዓይነት ምልክት እትሪኡ ሰባት እትሰትይዎ ናይ ቡን መጠን ቀንሱ። ኣብ ራብዓይ ደረጃ ኣቐሚጠዮ ዘለኹ ምልክት ሕማም ርእሲ እዩ። መጠን ዘይብሉ ናይ ቡን ኣጠቓቕማ ኣብ ናይ ደም ቡምባታት መጠኑ ልዕል ዝበለ ናይ ካፌን ኬሚካል ሞለኪል ምዝውዋር ብምፍጣር ኮርቲሶል ስትረስ ሆርሞን ተባሂሉ ዝጽዋዕ መጠኑ ክውስኽ ብምግባር ንሕማም ርእሲ የቃልዐና ማለት እዩ። ሓምሻይ ደረጃ እናቐምጦ ዓይነት ምልክት ብዝሒ ደም ወይ ከዓ ብሳይነሳዊ ኣጸዋውዕኡ ሃይ ብለድ ፕሬሸር። መጠኑ ዝሓለፈ ናይ ቡን ኣጠቓቕማ ኣብ ናይ ደምና ቡምባታት ብዙሕ መጠን ዘለዎ ናይ ካፌን ኬሚካል ሞለኪላት ክዘዋወሩ ብምግባር ናይ ደም ቡምባታት ከጽብብ ይኽእል እዩ። ናይ ደም ቡምባታት ኣብ ዝጸብሉ ግዜ ኦክስጅን ወይ O2 ካልኦት ኬሚካላት ተሸኪሙ ኣብ ውሽጢ ዝዘዋወር ደም ንምሕላፍ ስለ ዝጽገም በቶም ዝጸበቡ ናይ ደም ቡምባታት ውሽጢ ክዛወር ዝገብሮ ጻዕሪ ልዑል ዝኾነ ድፍኢት ብምፍጣር ንብዝሒ ደም ወይ ሃይ ብለድ ፕሬሸር ከቃልዐና ይኽእል እዩ። ብዝሒ ደም ብኸምዚ ኣብ ዝፍጠረሉ ግዜ ዝረኣዩ ምልክታት ሕማም ርእሲ ወይ ክዞረና ከሎን እቶም ዋናታት እዮም። ሻድሻይ፣ ናይ ድኻም ስምዒታት ወይ ቡን ድሕሪ ምስታይና ዝረአ ናይ ምድካም ምልክታት። ቡን ናይ ድኻም ስምዒት ኣየምጽእን፣ እኳ ደኣስ ንቑሕ እዩ ዝገብር። ግን ካብ መጠን ዝሓለፈ ቡን እንድሕር ንጥቀም ኮይንና ኣብ ናይ ሆርሞን ስርዓትን መልእኽቲ ኣብ ዘዘዋውሩ ሞለኪላትን ጽዕንቶ ብምፍጣር ተጻራሪ ዝኾነ ውጽኢት ክህልዎ ይኽእል እዩ። ካብቶም ዘስዕቦም ተጻራሪ ውጽኢታት ናይ ድኻም ስምዒት ሓደ እዩ። ኣብ ላዕሊ ዝገለጽናዮም ነገራት ወይ ምልክታት ኣብ ሰውነትኩም ወይ ኣብ ኣካላትኩም እትዕዘቡ ሰባት እዞም ዝስዕቡ ነገራት ክትገብሩ ኣለኩም። ቀዳማይ፣ ኣብ መዓልቲ ካብ ሓደ ፍንጃል ቡን ንላዕሊ ኣይትስተዩ። ካልኣይ፣ እቲ እትሰትይዎ ሓደ ፍንጃል ቡን ምግቢ ምስ ተመገብኩም ድሕሪ 1 ሰዓት ምስታይ። ሳልሳይ፣ እዞም ዘርዚርና ዝረኣናዮም መፍትሕታት እንድሕር ዘይጠቐሙኹም ወይ ከምኡ ጌርኩም ተጠቒምኩም እንድሕር እቶም ዓንተዎ ዝረኣናዮም ምልክታት ትዕዘቡ ኮይንኩም ሙሉእ ንሙሉእ ቡን ምስታይ ግደፍዎ። እቶም ኣብ ውሽጥኹም ይኹን ኣብ ሰውነትኩም ምንም ዓይነት ጉድኣት ዘየብጽሐልኩም ሰባት ከምቲ ዓንተዎ ዝበልናዮ ቡን ብመጠኑ እንድሕር ተጠቒምኩም ጥቕምታት እውን ኣለዎ እዩ። እምበኣርከስ ንሎማዓንቲ ዝሓዝክዎ መደብ እዚ ይመስል ነይሩ። መምሃሪ ቁም ነገር ዘለዎ ትምህርቲ ከም ዝወሰድኩም ኣይጠራጠርን። ኣብ ቀጻሊ ክሳብ ንራኸብ ሰላም ኩኑለይ። ባይ ባይ።